ሰላም ናይ ቻናለይ ተኸታተልቲ ከመይ ትኾኑ ናይ ሎማዓንቲ ኣርእስተይ ህይወትና ንኽጽብቕ ኣብ ዒስራታት ዕድሜና እዚ ንግበር ዝብል እዩ ስለዚ እዚ መደብ ኣብ ዒስራታት ዕድመ ንዘለዉ ጥራሕ ዘይኮነስ ወለድውን ደቅኹም ብኩሉ መዳይ ዕዉታት ንኽኾኑ ኣብ ዒስራታት ዕድሜኦም እዞም ቀፂልና ንሪኦም ነገራት ወይ ዝርዝራት ንኽገብሩ ክተበረታትዕዎምን ክትመኽርዎምን ከም ዘለኩም ዘረድአና መደብ እዩ ስለዚ ሓደ ብሓደ ክንሪኦም ኢና ሓቢርኩም ሳይጽንሑ ቀዳማይ ናይ ርክብ ሜላታት ንምሕያሽ ናይ ህይወትና ናይ ዓወት መሰረት ብተኽለሉ ኣብ ዒስራታት ዕድሜና እዩ ኣብ ዓለምና ብዝተፈላለየ መንገዲ ዓወት ሽሞም ዝፅዋዕ ውሩያት ሰባት መብዛሕትኦም ኣብ ዒስራታት ዕድሜኦም ፃዕሪ ዝጀመሩ እዮም ስለዚ ኣብ ዒስራታት ዕድሜና ናይ ርክብ ሜላታትና ጥቡቅ ክኸውን ኣለዎ ሓደ ግዜ ብዕድመን ብፍልጠት ምስ ዝበልፁና ሰባት ክንረኽብ ከለና ዓቢ ናይ ህይወት ተመክሮ ይምኩና ጥቡቅ ናይ ህይወት ኣቅጣጫ የርእና ስለዚ ቀጻላይ ህይወትና ንኽጽብቕ ይረድኡና ማለት እዩ ስለዚ ናይ ርክብ ሜላታትና ብከምዚ ዓይነት መንገዲ ኣብ ዒስራታት ዕድሜና ክነማሓይሽ ኣለና ካልኣይ ከዓ ህይወትና ንኽጽብቕ ኣብ ዒስራታት ዕድሜና ክንገብሮ ዝግባአና ነገር እንታይ እዩ ጉዕዞ ይኩላይ ትራቭል ክንገብር ከለና ካብ ሃገር ናብ ሃገር ክንከይድ ከለና እግረ መንገድና ንረኽቦም ፍልጠታት ኣለዉ ጽቡቕ ኣጋጣሚታት ኣለዉ ማለት እዩ እግረ መንገድና ንመሃሮም ደፋራት ንኸውን ምስ ሰብ ከመይ ጌርካ ተሰማሚዕኻ ምንባር ከም ዝከኣል ንመሃር ብነፍስና ንተኣማመን ንዘጓንፈና ሽግራት ጽቡቕ መፍትሒ ናይ ጽቡቕ መፍትሒ ናይ ምውሳድ ክእለት ነማዕብል ካብ ዝተፈላለዩ ሕብረተሰብ መሪፅና ንወስዶ ፍልጠት ኣብ ህይወትና ንጥቀመሉ ማለት እዩ ካብ ሃገር ናብ ሃገር ክንከይድ ከለና ካብ ዝኾነ ቦታ ናብ ዝኾነ ቦታ ክንከይድ ከለና ናይ ዝተፈላለዩ ሕብረተሰብ ፍልጠት ኣሎ ነናይ ባዕሉ ፍልጠት ኣሎ ዝተፈላለዩ ሕብረተሰብ ነናይ ባዕሉ ፍልጠት ኣሎ ስለዚ ካብኡ ንወስዶ ፍልጠት ኣሎ ካብቲ ሕብረተሰብ ዝወሰድናዮ ፍልጠት ኣብ ህይወትና ንጥቀመሉ ብልሓተኛታት ይገብረና ማለት እዩ ስለዚ ጉዕዞታት ኣብ ዒስራታት ዕድሜና ጉዕዞታት ክንገብር ከለና ብጣዕሚ ይጠቕመና ማለት እዩ ሳልሳይ ከዓ ኣብ ዒስራታት ዕድሜና ሓሳባትናን ስምዒታትናን ከይፈራሕና ምግላጽ ኣለና እዚ እንታይ ማለት እዩ ኣብ ዒስራታት ዕድመ ከም ሓደ እኹል ሰብ ምሕሳብን ምግባርን እንድሕር ጀሚርና ቶሎ ንበስል ስለዚ ከይብሉኒ ወይ ከዓ ፍርሒ ክንገድፎ ካብ ዝግባአና ትክክለኛ ዕድመ ናይ ዒስራታት ዕድሜና እዩ ኣቦይ ኣደይ ኢልና ካብ ምፍራሕ ሓሳባትናን ስምዒታትናን ይግባአኒ እዩ ኢልና ንወለድና ወይ ንዘዕበዩና ክንገልጸሎም ኣለና ስለዚ ዘፍቀርናዮ ሰብ ብፍርሒ ምኽንያት ወይ ከይብሉኒ ብምባል ክንስእኖ ይብልናን ልብና ዋላ ይሰበር ክንፈርሕ ይብልናን ካብ ልቢ ስብራት ኣብ ዒስራታት ዕድሜና ልብና ተሰይሩ ንኽንሓዊ ጽቡቕ ዕድመ ኣብ ዒስራታት ዝተሰበረ ሰብ ብጊዜ ይሓዊ ብጊዜ ይበስል ስለዚ ኣብ ዒስራታት ዕድሜና ንረኽቦ ናይ ህይወት ልቢ ጠቃሚ ስለ ዝኾነ ሓሳባትናን ስምዒታትናን ከይፈረኽና ንገልጽ ኣለና ከይብሉኒ ፍርሒ ኣብዚ ዕድመ እዚ ክንገድፍ ክንክእል ኣለና ራብዓይ ከዓ እንታይ እዩ ራብዓይ ኣካላዊ ልምምድን ጥዕና ዘለዎ ኣመጋግባ እዚ ከዓ እንታይ እዩ ኣብ ዒስራታት ዕድሜና ጥዕናና ምሕላው ከም ዘለና እዩ ዘርእየና ጥዕናና ንምሕላው እስካብ ንሓምም ክንጸንሕ የብልና ኣቐዲምና ብዛዕባ ጥዕናና ክንሓስብ ኣለና የርክበሉ እየ ዝበሃል ነገር ኣይሰርሕን እዩ ስለዚ ኣብ ዒስራታት ዕድሜና ስፖርት ምስራሕን ጥዕና ዘለዎ ኣመጋግባ ክነዘውትር ኣለና ማለት እዩ ኣብ ዒስራታት ዝተሃነፀ ሰውነት ንቐጻላይ ዕድሜና ስለ ዝጠቕመና
ሓምሻይ ግዜኻ ምስ መን ከም ተሕልፎ ምፍላጥ ዝብልዩ ኣብ ዒስራታት ዕድሜና ግዜ እቲ ቀንዲ ሃብቲ ምዃኑ ኣይርድአናን እዩ ግዜና ከም ዝኾነ ሓይልና ኣይንፈልጥን መብዛሕቴና ማለት እዩ ስለዚ ግዜ ከም ዝሽረፍ ግዜ ናብ ገንዘብ ከም ዝቕየር ኣይርድአናን ስለዚ ኣብ ዒስራታት ዕድሜና ናይ ግዜ ዋጋ ተረዲእና ምስ መን ንምንታይ ከም ነውዕሎ ክንፈልጥ ኣለና ዕድሜና ዝተሳኽዐ ዕዉት ዕድመ ንኸውን ኣብ ዒስራታት ናይ ግዜ ዋጋ ክንፈልጥ ኣለና ንመን ከም ንህቦ ክንፈልጥ ኣለና ማለት እዩ ሻድሻይ ዘለካ ነገር ተቐያርን ጠፋኢ ምዃኑ ምፍላጥ ዝብል እዩ ኣብ ዒስራታት ዕድሜና ዘለና ጉልበት ሓይሊ መልክዕ በራሳይ ወይ ከዓ ጠፋኢ ምዃኑ መብዛሕቴና ኣይንፈልጥን ንደክም ኣይመስለናን እዩ ብዙሕ ነገር ንሰርሕ ንጎይ ግን ከም ዝውዳእ ኣይንፈልጥን ኢና ክንደክም ከም ንኽእል ንስዕበ ብዕድመ ምኽንያት ክንደክም ከም ንኽእል ኣይንፈልጥና ዳኣናን እዩ ኣይንግንዘብን ኢና ኣብዚ ዕድመ እዚ ስለዚ ዘለና ነገር ዘለና ጉልበት ሓይሊ መልክዕ ክነፍርየሉ ከም ዘለና ኣብ ዒስራታት ክንርስዕ የብልናን ዝብል እዩ ስለዚ ዝኸበርኩም ናይ ቻናለይ ተኸታተልቲ እዚ ናይ ሎማዓንቲ መደብ ዝጠቕመና ኣብ 30 ወይ ከዓ ኣብ 40 ዓመት ምስ ኮና ካብ ንጣዓስ ብግዜ ነቂሕና ዘለና ሃብቲ ንኽንፈልጥ ይረድኣና ከምኡ እውን ወለዲ ኣብ ዒስራታት ዘለው ደቅኩም በዚ መንገዲ ንምምካር ይጠቕመኩም ብምባለይ ኣቕሪበዮ ዘለኹ ኣነ ከዓ ኣብ ዒስራታት ከለኹ እዚ ነገር ከመንበብክዎ ወይ ነጋሪ ከም ረኸብኩ ተጠቃሚት ምዃንኩ ነይረ ሕጂ ጣዓሳ ኣለኒ ግን ሂወተይ ንድሕሪት ዝምለስ ነገር የለን ዘለካ ነገር ተቐቢልካ ብቅድሚት ትቐፃል ስለዚ ኣብ ዒስራታት ዘለኹም ወይ ኮላይ ደቂሳ ዝኾኑ ቆልዑ ዘለውኩም ወለዲ እዚ ዘቕረብኩም ካብ ቀዳማይ ስጋዕ ሻድሻይ ዘለዎ ነገር ተጠቂምኩም ኣብ ተግባር ንኽተውዕልዎ ይመክር ስለዚ ዘለኩም ርእይቶ ኣብ ኮሜንት ፀሓፉለይ ላይክ ግበሩ ጠቃሚ ኮይኑ እንድሕር ረኺብኩሞ ከዓ ንኻልእ ሰብ ሼር ግበሩ ሓድሽ ዝኾንኩም ናይ ቻናለይ ተኸታተልቲ ሰብስክራይብ ምግባር ከይትርስዑ ሓቢብኩም ሳይ ስለ ዝፀናሕኩም ኣዝየ ዘመስግን የቀኒለይ ኣብ ቀፃላይ ብኻልእ መደብ ክንራኸብ ኢና ሰላም ኩኑ